ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሓሙስ 11 ነሓሰ ፍርቂ መዓልቲ ፈረቓን ዝተዳለወ ሓፈሻዊ ዜና መሰናዶ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። ኣብ ዞባ ጋሽ ባርካ ምስ ምብርታዕ ክራማት ዝኽሰት ሓደጋታት ንምክልኻል ልዑል ጥንቃቐ ክግበር መተሓሳሰቢ ቀሪቡ። ፌስቲቫል ኤርትራውያን ነበርቲ ምዕራብ ካናዳ ብዓቢ ድምቀት ተኻይዱ። መጠን ሕውየት ግዳያት ፌስቱላ ልዕሊ 99 ሚእታዊት ከም ዝኾነ ተገሊጹ። ኣሜሪካ ቀንዲ ቀስቃሲትን ኣጓሃሪትን ኲናት ዩክሬን ምዃና ቻይና ወቒሳ። መንግስቲ ሴራሊዮን ህዝባዊ ናዕቢ ንምግታእ ሰዓታት እቶእቶ ከም ዝኣወጀ ኣፍሊጡ። ናብ ጠፈር ዝተላእከት ሳተላይት ኢራን ሓበሬታን ኣሳእልን ክትእክብ ከም ዝጀመረት ተገሊጹ። ዝርዝራት ዜና። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ክልተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ኣድራሻኦም ድማ ቪላጆን ዓዲ ቀይሕን እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ትሽዓተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 10,128 በጺሑ ኣሎ። 9,941 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈለዩ፣ 84 ድማ ገና ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 10 ነሓሰ 2022። ኣብ ዞባ ጋሽ ባርካ ምስ ምብርታዕ ክራማት ዝኽሰት ሓደጋታት ንምክልኻል ልዑል ጥንቃቐ ክግበር መተሓሳሰቢ ቀሪቡ። ብዛዕባ እዚ ወኪል ኤሪና ዓብዱ ያሲን ዘዳለዎ ዜናዊ ጸብጻብ ኣሎ፣ ሚካኤል ሓድጉ ከቕርቦ እዩ። ኣብ ዞባ ጋሽ ባርካ ብሓፈሻ፣ ኣብ ንኡስ ዞባ ኣቑርደት ድማ ብፍላይ፣ ህቦብላ ዝተሓወሶ ብርቱዕ ዝናብን ወሓይዝን ኣብ ሰብ፣ ጥሪትን ንብረትን ጉድኣት የውርድ ብምህላዉ፣ ህዝቢ ኣብ ዕለታዊ ምንቅስቓሳቱ ልዑል ጥንቃቐ ክገብር መተሓሳሰቢ ቀሪቡ። ኣዛዚ መደበር ፖሊስ ንኡስ ዞባ ኣቑርደት ካፒተን ሃብቱ ወልደኣብ ንኤሪና ኣብ ዝሃቦ ሓበሬታ፣ ኣብቲ ንኡስ ዞባ ካብ ፈለማ ወርሒ ሓምለ ጀሚሩ ዝናብ ይወቅዕን ካብ በረኽቲ ቦታታት ብርቱዕ ወሓይዝ ዝወርድን ከም ዘሎ ብምጥቃስ፣ ብ5 ነሓሰ ንእሽተይ መኪና ኣብ ሩባ ሸግለት ብውሕጅ ተወሲዳ ተሳፊሮማ ዝነበሩ ሰለስተ ሰባት ክሞቱ ከለዉ፣ ኣብ ሩባ እንድራዮብ እውን ሓደ መንእሰይ ብውሕጅ ከም ተወስደ ገሊጹ። ኣብቲ ንኡስ ዞባ ምዕጻው መስመራት መጓዓዝያ ዝኣመሰሉ ባህርያዊ ሓደጋታት ይኽሰቱ ምህላዎም፣ መብዛሕትኦም ሓደጋታት ድማ ብሰንኪ ተሃዋኽን ሸለልትነትን ዝሰዓቡ ምዃኖም ዝጠቐሰ ካፒተን ሃብቱ፣ ህዝቢ ኣብ ዕለታዊ ምንቅስቓሳቱ ልዑል ጥንቃቐ ክገብር ኣዘኻኺሩ። ኣብ ሩባ ሸግለት ኣብ ውሽጢ ሓደ ወርሒ ጥራይ ክልተ ዓበይቲ ናይ ጽዕነት መካይን ምስ ጽዕነተን ከቢድ ጉድኣት ክወርደን ከሎ፣ ኣብ ሩባ ሞጎራይብ ኣብ ንእሽቶ ናይ ገዛ መኪና ከፊላዊ ጉድኣት ከም ዝሰዓበ እቲ ዝተረኽበ ሓበሬታ ኣፍሊጡ። እዚ ከምዚ ኢሉ እንከሎ፣ ብ24ን 25ን ሓምለ ኣብ ምምሕዳራት ከባቢ ዓደርደን ዓሊባናይን ብዝወቕዐ ህቦብላ ዝተሓወሶ ዝናብ፣ 55 ኣጓዱ ክዓኑ እንከሎ፣ ኣስታት 40 ጥሪት ከም ዝሞታን ዓበይቲ ግራብ ከም ዝወደቐን ደንጉዩ ዝበጽሓና ሓበሬታ የነጽር። ፌስቲቫል ኤርትራውያን ነበርቲ ምዕራብ ካናዳ፣ ንያትና ነጻ ሕርያና ብዝብል ቴማ ብ6ን 7ን ነሓሰ ብዓቢ ድምቀትን ልዑል ሃገራዊ ወንን ኣብ ከተማ ካልጋሪ ተኻይዱ። እዚ ሃገራዊ ምትእኽኻብ ህዝባዊ ሰሚናር፣ ስፖርታዊ ውድድራትን ባህላዊ መሰናድኦታትን ዘጠቓለለ ምንባሩ ካብቲ ቦታ ዝበጽሓና ሓበሬታ ኣፍሊጡ። ኣቦ ወንበር ኣውሃድ ሽማግለ በዓለት ኣቶ ተመስገን ጸጋይ ንኣገዳስነት ፌስቲቫል ኣብ ሃገራዊ ጥምረትን ምውርራስ ክብርታትን ብምጥቃስ፣ ንዓወቱ ኣበርክቶ ንዝገበሩ ወገናት ከምኡ እውን ንተሳተፍቲ ብሓፈሻ ንስድራ ቤታት ድማ ብኣውርኡ ምስጋና ኣቕሪቡ። ሓላፊ ህዝባውን ኮማውን ጉዳያት ኣብ ካናዳ ኣቶ እስቲፋኖስ ንጉሰ ኣብ ዝገበሮ ሰሚናር ድማ፣ ንህልው መድረኽን ንዜጋታት ዘሰክሞ ረዚን ሓላፍነትን ብምጥቃስ፣ በብኸባቢኡ ዝረአ ዘሎ ሓያል ኤርትራዊ ምትእኽኻባትን ጥምረትን ሃገራዊ ራእይ ንምስማር እቲ ቀንዲ መሳርሒ ስለ ዝኾነ፣ ብዝበለጸ ክድፍኣሉ ከም ዝግባእ ገሊጹ። ዓመታዊ ፌስቲቫል ኤርትራውያን ነበርቲ ቶሮንቶን ከባቢኣን ካናዳ ካብ 30 ሓምለ ክሳብ 1 ነሓሰ ብልዑል ወንን ድምቀትን ምክያዱ ዝዝከር እዩ። ኣብ ማእከል ሕክምና ፌስቱላ መንደፈራ ካብ ዝተኻየደ መጥባሕቲ ልዕሊ 99 ሚእታዊት ዕዉት ምዃኑ ተገሊጹ። ወኪል ኤሪና ዘርኣይ ብርሃነን ዘዳለዎ ጸብጻብ ዮናስ ኣብርሃም ከቕርቦ እዩ። ኣብ ማእከል ሕክምና ፌስቱላ መንደፈራ በብእዋኑ ን1700 ግዳያት ፌስቱላ ዝኾና ኣዴታት ዝተሓላለኸ መጥባሕቲ ከም ዝተኻየደን 99.9 ሚእታዊት ዕዉት ከም ዝነበረን ክኢላ መወልዳን ዶክተር ሃብተ ሃይለ መለኮት ገሊጹ። ዶክተር ሃብተ ነዚ ዝገለጸ፣ ኣብቲ ማእከል ዑደት ንዝፈጸሙ ኣባላት ማሕበር ኤርትራውያን ተቐማጦ ቤይሩት ነበር ኣብ ዝሃቦ፣ ንጠንቂ ሳዕቤናትን ኣገባብ ፍወሳን ፌስቱላ ከምኡውን ክግበር ዘለዎ ጥንቃቐ ዝምልከት መብርሂ እዩ። ኣብቲ ብ9 ነሓሰ ዝተኻየደ ምብጻሕ፣ ዑደተኛታት ልዕሊ 120,000 ናቕፋ ዝግመት ክልተ ሓጸብቲ ክዳውንቲ ማሽናት ከምኡውን ሃለኽቲ ነገራትን ክዳውንትን ዘጠቓልል ንብረት ነቲ ማእከል ኣረኪቦም። ጠርናፊ ናይቲ ጉጅለ ኣቶ ሚካኤለ ተስፋማርያም ኣብ ዘስምዖ ቃል፣ ኣባላት ማሕበር ኣብ ዝተፈላለየ እዋን ኣብ ከተማ ቤይሩት ዝነበሩ፣ ኣብዚ እዋን እዚ ግን ኣብ ኤርትራን ኣብ ዝተፈላለያ ሃገራትን ዝቕመጡ ምዃኖም ብምጥቃስ፣ እቲ ዝገብርዎ ንዋታዊ ሓገዝ መርኣያ ኣድናቖቶምን ደገፎምን ነቲ ዝሰላሰል ዘሎ ዕማም ምዃኑ ገሊጹ። ሜዲካል ዳይሬክተር መወከሲ ሆስፒታል መንደፈራ ዶክተር ዮናስ ክፍለማርያም ብወገኑ፣ ነቲ ተበግሶ ብምምስጋን፣ ከምዚ ዝበለ ምብጻሕ ሞራል ተሓከምቲ ኣብ ምብራኽን መስርሕ ፍወሳ ኣብ ምቅልጣፍን ኣስተዋጽኦ ከም ዘለዎ ኣረዲኡ። በጻሕቲ ኣብቲ ማእከል ንዝግበር ኣተኣላልያ ግዳያት ፌስቱላ ድሕሪ ምዕዛብ፣ ምስ ተሓከምትን ኣለይትን ተዘናጊዖም። ኣብቲ ዑደት ዝተሳተፋ ነበርቲ ኤሮጳ ዮርዳኖስ ተኽለን ፌቨን በራኽን ኣብ ዝሃብኦ ርእይቶ፣ ነቲ ብዛዕባ ማእከል ሕክምና ፌስቱላ ብመራኸቢ ብዙሃን ዝሰምዕኦ ዝነበራ ሓበሬታ ብቐረባን ብዕምቀትን ክፈልጥኦን ክብደቱ ክርድኣን ከም ዝኸኣላ ብምግላጽ፣ ኣብ መጻኢ ዓቕመን ዘፍቅዶ ኣበርክቶ ክገብራ ቃል ኣትየን። ኣብ ንኡስ ዞባታት ዓዲ ዃላን ማይ ዓይንን ተሳተፍቲ ብወፍሪ ተማሃሮ ንልምዓት ብጥሉል ክራማት ተሰንዮም ውጽኢታዊ መደባት የሰላስሉ ኣለዉ። ብመሰረት ሓበሬታ ክኢላ ምግራብን እንስሳ ዘገዳምን ኣብ ንኡስ ዞባ ዓዲ ዃላ ኣቶ ተኽለማርያም ሃይለ፣ ካብ 7 ሓምለ ኣብ ነቑጣታት ምምሕዳራት ከባቢ ማይ ላፎ፣ ቤት ገብርኤል፣ ዳዕሮ ኩንዓት፣ ገዛ መደባይን ሓውሲ ከተማ እንዳ ገርግስን ዝተዋፈሩ ኣስታት 620 ተማሃሮ ብኣለይቶምን ክኢላታት ሕርሻን እናተመርሑ ዛጊት ልዕሊ 110 ኪሎ ሜተር ቅናታዊ ዛላን 5800 ትርብዒት ሜተር ከትርን ክሰርሑ እንከለዉ፣ 3.2 ኪሎ ሜተር ናይ ሓመድ ጽርግያ ከም ዝጸገኑን ጎዳጉዲ ብምኹዓት ፈልስታት ከም ዝተኸሉን ክፍለጥ ተኻኢሉ ኣሎ። እቲ ስራሕ ምፍዋስ ማይ ኩዖታት ዲጋ ሰሞሞ፣ ከምኡውን ምጽጋን ብክራማት ዝተበላሸወ ጽርግያ ዓዲ ኮተዮ እንዳ ገርግስ ከም ዘጠቓልል ኣለይቲ ተምሃሮ ሓቢሮም። ኣብ ንኡስ ዞባ ማይ ዓይኒ እውን ተምሃሮ ኣብ ምስራሕ ዛላታትን ከትርታትን ከምኡ እውን ምጽጋን ብውሕጅ ዝተበላሸወ ጽርግያን ምኹዓት ጎዳጉድን ዘተኮረ ስራሓት የሰላስሉ ከም ዘለዉ ነቲ ስራሕ ዝመርሑ ዘሎ ክኢላ ምዕቃብ ማይን ሓመድን መንእሰይ ዳዊት ክፍሎም ገሊጹ። በቲ ኣብ ነቑጣታት ሓውሲ ከተማ ማይ ዓይንን ኳዕቲትን ዝሰላሰል ዘሎ ዕማም ዛጊት 14,120 ሜተር ቅናታዊ ዛላን 322 ሜተር ኪዩብ ከትርታትን ክስራሕ እንከሎ፣ ንመትከሊ ፈልስታት ዝኸውን 800 ጎዳጉዲ ከም እተዃዕተ ሓላፊ ሕርሻ ኣብቲ ንኡስ ዞባ መንእሰይ ታዲዮስ ሚካኤል ኣፍሊጡ። ክቡራት ተዓዘብትና፣ ድሕሪ ዝሓጸር መሰጋገሪት ኣግራዊ ዜናታት ክስዕብ እዩ። ምሳና ጽንሑ። ኣብ ዜናታት ወጻኢ፣ ኣሜሪካ ቀንዲ ቀስቃሲትን ኣጓሃሃሪትን ናይቲ ገና እናኸረረ ዝኸይድ ዘሎ ኲናት ዩክሬን ምዃና ቻይና ወቒሳ። ኣምባሳደር ቻይና ኣብ ሩስያ ዣንግ ሃንሁ፣ ኣሜሪካ ኣብ ኲናት ክውላዕ ዓቢ ተራ ተጻዊታ ከተብቅዕ፣ ንሩስያ ብቁጠባን ብወተሃደራዊ መዳይን ንምድኻም ኩሉ ዝከኣላ ትገብር ከም ዘላ ትማሊ 10 ነሓሰ ምስ ማዕከናት ዜና ሩስያ ኣብ ዝገበሮ ቃለ መሕተት ገሊጹ። ኲናት ዩክረይን ሓደ ካብ ቀንዲ መሳርሒ ናይቲ ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ ኣብ ምብራቕ ኤውሮጳ ዝግበር ዘሎ ወተሃደራዊ ምስፍሕፋሕ ምዃኑ እዩ ኣምባሳደር ዣንግ ሃንሁ ኣብ መግለጺኡ ኣረዲኡ። ኔቶ ንሩስያ ኣብ ወተሃደራዊ ክርደና ንምእታው ብዘካይዶ ዘሎ ጽዑቕ ምንቅስቓስ፣ ሩስያ ልኡላውነታ ንምውሓስ ክትብል ናብቲ ኲናት ከም ዘይትኣቱ ኣቐዲማ ምሕባራ ይዝከር። ይኹን እምበር፣ ቀንዲ ግዳይ ናይቲ ኲናት ብቐንዱ ዩክረይንን ህዝቢ ዩክረይንን ምዃኖም ንምዕባለታቱ ብቐረባ ዝከታተሉ ወገናት ይሕብሩ። መንግስቲ ሴራሊዮን ትማሊ 10 ነሓሰ ኣብ ሃገሩ ንዝተወልዐ ህዝባዊ ናዕቢ ንምግታእ ሰዓታት እቶ እቶ ከም ዝኣወጀ ኣፍሊጡ። እቲ ኣብ መላእ ሃገር ዝጸንዐ ኣዋጅ ኣብ መንጎ ሰልፈኛታትን ኣባላት ፖሊስን ዝተወልዐ ናዕቢ ክሳብ ዝሃድእ ክቕጽል ምዃኑ ሰብ መዚ ጸጥታ ናይታ ምዕራብ ኣፍሪቃዊት ሃገር ሓቢሮም። ብሰንኪ እቲ ናዕቢ ኣባላት ፖሊስ ዝርከብዎም ሓያሎ ሰልፈኛታት ከም ዝተቐትሉን ከም ዝቖሰሉን እዮም እቶም ሰብ መዚ ገሊጾም ዘለዉ። ብዘይካዚ፣ ብሰንኪ እቲ ናዕብን ዕግርግርን ብፍላይ ኣብ ርእሰ ከተማ ፍሪታውን ከቢድ ንዋታዊ ዕንወት ከም ዝወረደ ተፈሊጡ። ሰልፈኛታት ዝጀመርዎ ማሕበረ ቁጠባዊ ጸገማት ንምምሕያሽ ዝጠልብ ሰላማዊ ሰልፊ ናብቲ ናዕቢ ከም ዘምርሐ እዩ ዝጥቀስ ዘሎ። ኢራን ብ9 ነሓሰ ናብ ጠፈር ዝለኣኸታ ሳተላይት ሓበሬታን ኣሳእልን ክትልእኽ ከም ጀመረት ሚኒስትሪ መራኸቢታትን ቴክኖሎጂ ሓበሬታን እታ ሃገር ገሊጹ። እታ ሳተላይት ትማሊ 10 ነሓሰ ጥራይ ኣርባዕተ ግዜ ሓበሬታን ልዑል ንጹርነት ዘለዎ ኣሳእልን ከም ዝለኣኸት ዝሓበረ እቲ ሚኒስትሪ፣ ምስ ሩስያ ብምትሕብባር ዝካየድ ጠፈራዊ ንጥፈታት ብዝሰፍሐ መልክዑ ከም ዝቕጽል ኣፍሊጡ። እቲ ዝለኣኽ ዘሎ ሓበሬታን ኣሳእልን ነቲ ዝተደልየ ጽላታት ንምጽናዕ ኣገዳሲ ኣበርክቶ ከም ዝህልዎ ሚኒስትሪ መራኸቢታትን ቴክኖሎጂ ሓበሬታን ኢራን ገሊጹ ኣሎ። እዛ ኣብ ካዛኪስታን ካብ ዝርከብ መደበር ጠፈር ሩስያ ብናይ ሩስያ ሮኬት ዝተወንጨፈት ሳተላይት ኣብ ምክትታል ዶባት፣ ምስሳን እቶት ሕርሻን ምግታእ ባህርያዊ ሓደጋታትን ዘተኮረ መጽናዕቲ ክተካይድ ምዃና ሰብ መዚ ኢራን ኣቐዲሞም ምሕባሮም ይዝከር። እዚ ሓድሽ ተልእኾ ኢራን ኣብ ጠፈራዊ ምርምር ንዘለዋ ጥሙሕ ንቕድሚት ከም ዝደፍኦ ፕረዚደንት ኢብራሂም ራኢሲ ሓቢሩ ኣሎ። ኣብ ደቡባዊ ምዕራብ ፈረንሳ ተኸሲቱ ዘሎ ሓደጋታት ባርዕ መሮር ከቢድ ንዋታውን ኣከባብያውን ዕንወት የውርድ ኣሎ። በቲ ባርዕ ድሮ ልዕሊ 6,000 ሄክታር ጫካ ከም ዝተሃሞኸ ዝጠቐሱ ሰብ መዚ ፈረንሳ፣ ኣብ ትሕቲ ቅርጺ ብሓፈሻ ኣብ ኣባይቲ ድማ ብፍላይ ዕንወት ከም ዝወረደ ኣረዲኦም። እቲ ባርዕ ብዝፈጠሮ ስግኣት ኣሽሓት ሰባት ናብ ውሑስ ቦታታት ክግዕዙ ትእዛዝ ከም እተመሓላለፈ ተፈሊጡ ኣሎ። እቲ ኣብ ደቡባዊ ምዕራብ ፈረንሳ ዝጀመረ ባርዕ ናብ ካልእ ከባቢታት እታ ሃገር ይልሕም ብምህላዉ ክሳራታቱ ክውስኽ ከም ዝኽእል ይእመት። ፈረንሳ በቲ ኣብ ኣህጉር ኤውሮጳ ተኸሲቱ ዘሎ ክሊማዊ ነውጺ ዝጠንቁ ክቱር ዋዒ ብኸቢድ ካብ ዝህስያ ዘለዋ ሃገራት ምዃና እዮም ጸብጻባት ዝሕብሩ። ኣብ ዝሓለፈ ወርሒ ሓምለ ኣብ ሰፊሕ ክፋል እታ ሃገር ብዝተኸስተ ክቱር ዋዒ ዝጠንቁ ሓደጋታት ባርዕ ልዕሊ 20,000 ሄክታር ጫካ ክህሞኽ እንከሎ፣ ልዕሊ 40,000 ሰባት ካብ ኣባይቶም ከም እተመዛበሉ ጸብጻባት ይሕብሩ። ቻይና ኣብ ጉዳይ ምንጻል ደሴት ታይዋን ዜሮ ተጻዋርነት ከም ዘለዋ ትማሊ 10 ነሓሰ ደጊማ ኣነጺራ። ልኡላዊ ግዝኣታ ንዝኾነት ደሴት ታይዋን ብሰላማዊ መንገዲ ንምጽንባራ ምቹእ ባይታ ከም እተጣጥሕ ዝገለጸት ቻይና፣ ነታ ደሴት ንምንጻል ዝካየድ ዝኾነ ፈተነ ንምዕጋት ኣድላዪ ምስ ዝኸውን ሓይሊ እውን ክትጥቀም ድሕር ከም ዘይትብል ኣረዲኣ። ኣሜሪካ ኣብ ደሴት ታይዋን እትገብሮ ምትእትታው እናዛየደ ኣብ ዝኸደሉ ዘሎ እዋን፣ ኣብ መንጎ ቻይናን እታ ደሴትን ዘሎ ፍልልያት እናገፍሐ ይመጽእ ከም ዘሎ ይጥቀስ። ንምትእትታው ኣሜሪካ ብትሪ እትቃወምን እትኹንንን ቻይና፣ ንደሴት ታይዋን መልእኽቲ ንምትሕልላፍ ገዚፍ ወተሃደራዊ ልምምድ ክተካይድ ከም ዝጸንሐት ጸብጻባት የረድኡ። ምብጻሕ ኣፈኛ ባይቶ ወከልቲ ህዝቢ ኣሜሪካ ናንሲ ፐሎሲ ኣብ ደሴት ታይዋን፣ ነቲ ኣብ መንጎ ቻይናን ኣሜሪካን ብሓደ ሸነኽ፣ ኣብ መንጎ ቻይናን እታ ደሴትን ድማ በቲ ካልእ ዝጸንሐ ኩነታት ዝኸፍአ ኣንፈት ኣትሒዝዎ ከም ዘሎ እዮም ናይ ቀረባ ተዓዘብቲ ዝጠቕሱ። ህላወ ሰራዊት ኣሜሪካ ኣብ ሶርያ ቀንዲ ጠንቂ ሽበራዊ ምስፍሕፋሕ ኮይኑ ከም ዘሎ ሩስያ ሓቢራ። ቀዋሚ ኣምባሳደር ሩስያ ኣብ ውድብ ሕቡራት ሃገራት ቫሲሊ ቬኔዝያ ትማሊ 10 ነሓሰ ኣብ ኣኼባ ባይቶ ጸጥታ ኣብ ዝሃቦ መግለጺ፣ ኣሜሪካ ጸጋታት ሶርያ ንምዝማት ኣብ እተካይዶ ዘላ ወፍሪ ንሽበራውን ከም ቀንዲ መሳርሒ ትጥቀመሎም ከም ዘላ ኣረዲኣ። በዚ ድማ ህላወ ሽበራውያን ኣብቲ ሃገር ከብቅዕ እንተኾይኑ ኣሜሪካ ጠቕሊላ ክትስሕብ ኣምባሳደር ቬኔዝያ ጸዊዑ። ኣሜሪካ ኣንጻር ሽበራ ንምቅላስ ብዝብል ምኽንያት ኣብ 2014 ብዘይ ፍቓድ መንግስቲ ሶርያ ናብቲ ሃገር ድሕሪ ምእታዋ ህላወ ሽበራውያን ከም ዝሰሰነ ናይ ቀረባ ተዓዘብቲ ይጠቕሱ። ብመሰረት ሓበሬታ መንግስቲ ሶርያን ሩስያን ኣብቲ ኣሜሪካ ሰራዊታ ኣስፊራትሉ ዘላ ሰሜናዊ ክፋል ሶርያ ሽበራውያን ብብዝሒ ተዓቒቦም ከም ዘለዉ ተፈሊጡ። ኣሜሪካ ሰራዊታ ካብ ሶርያ ከም ዝሰሓበት እኳ ቅድሚ ገለ ዓመታት እንተገለጸት፣ ጸጋታት ንምዝማት ዓስኪራትሉ ዘላ ሰሜናዊ ክፋል እታ ሃገር ግና መሊሳ ተስፍሖ ከም ዘላ ይሕበር። ግዳማዊ ምትእትታው ሓደ ካብ ቀንዲ ጠንቅታት ምስፍሕፋሕ ሽበራውያን ኮይኑ ከም ዘሎ ክጥቀስ ጸኒሑ እዩ። ሩስያ ናብ ሰለስተ ሃገራት ማእከላይ ኤውሮጳ ክትገብሮ ዝጸንሐት ሰደድ ባህርያዊ ጋዝ ብጉዳይ ክፍሊት ከም ዘቋረጸቶ ብወግዒ ኣፍሊጣ። መንግስቲ ሩስያ ኣብ ዝሃቦ መግለጺ፣ ናብ ሪፓብሊክ ቸክ፣ ስሎቫክያን ሃንጋርን ዝካየድ ዝጸንሐ ሰደድ ጋዝ ኣብ ልዕሊ ሃገሩ ብሰንኪ ዝጸንዐ እገዳ መስርሕ ክፍሊቱ ክሳለጥ ስለ ዘይከኣለ ከም ዘቋረጸ እዩ ሓቢሩ ዘሎ። ንሩስያ ንምንጻል ኣብ ልዕሊኣ ዝግበር ዘሎ እገዳታት ኣብ ልዕሊ ኣተግበርቱን መሻርኽተንን ከቢድ ሃስያ ከስዕብ ከም ዝኽእል ኣቐዲሙ ክሕብር ጸኒሑ እዩ። ሩስያ ነቲ ኣብ ልዕሊኣ ዝውሰን ዘሎ እገዳታት መልሰ ግብሪ ንምሃብ ናብ ኤውሮጳ እትገብሮ ሰደድ ጋዝን ነዳድን ከተቋርጾ ከም እትኽእል ከተጠንቅቕ ምጽንሓ ይዝከር። ብዘይካዚ ሩስያ ተጻባእቲ ኢላ ንዝሰመየተን ሃገራት ባህርያዊ ጋዝ ብባጤራ ሩበል ክኸፍላ ከም ዝወሰነት ይጥቀስ። ቡልጋርያ፣ ፊንላንድ፣ ፖላንድ፣ ዴንማርክን ሆላንድን ብባጤራ ሩበል ምኽፋል ድሕሪ ምንጻገን ኩባንያ ጋዝፕሮም ናብተን ሃገራት ንዝግበር ዝነበረ ሰደድ ከም ዘቋረጾ ኣይርሳዕን። ሃገራት ኤውሮጳ ካብ ጽግዕተኛነት ጋዝ ሩስያ ብቐሊሉ ክገላገላ ከም ዘይክእላ ዝጠቐሱ ጸብጻባት፣ ሩስያ ናብተን ሃገራት እትገብሮ ሰደድ ብምሉኡ ምስ እተቋርጾ ኣብ ልዕሊአን ከቢድ ማሕበረ ቁጠባዊ ቅልውላው ከስዕብ ከም ዝኽእል የጠንቅቑ። ናይ ሰዓት ዜናዊ መሰናዶና ንምዝዛም ቀንዲ ርእሰ ዜና ክንደግም። ኣብ ዞባ ጋሽ ባርካ ምስ ምብርታዕ ክራማት ዝኽሰት ሓደጋታት ንምክልኻል ልዑል ጥንቃቐ ክግበር መተሓሳሰቢ ቀሪቡ። ፌስቲቫል ኤርትራውያን ነበርቲ ምዕራብ ካናዳ ብዓቢ ድምቀት ተኻይዱ። መጠን ሕውየት ግዳያት ፌስቱላ ልዕሊ 99 ሚእታዊት ከም ዝኾነ ተገሊጹ። ኣሜሪካ ቀንዲ ቀስቃሲትን ኣጓሃሪትን ኲናት ዩክሬን ምዃና ቻይና ወቒሳ። መንግስቲ ሴራሊዮን ህዝባዊ ናዕቢ ንምግታእ ሰዓታት እቶእቶ ከም ዝኣወጀ ኣፍሊጡ። ናብ ጠፈር ዝተላእከት ሳተላይት ኢራን ሓበሬታን ኣሳእልን ክትልእኽ ከም ዝጀመረት ተገሊጹ። ሓፈሻዊ ናይ ሰዓት ዜናዊ መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን።